ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለት መሳጢት ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ካብ ስራሕ ንገዛ እናተመለስኩ፣ ጸሓይ መሪራትኒ ማይ ክሰቲ ብምባል ናብ ሓደ ሆቴል ክኣቱ ፈተንኩሞ፣ ብንእሽተን ነገር ተዓንቂፈ ወደቅኩ። እታ ዘዐንቀፈትኒ ፍሉይ ሕብሪ ዝነበራ መሓፉዳ እያ ዝነበረት። ኣድራሻ እንተረኸብኩላ ኢለ ምስ ከፈትኩዋ፣ 3 ዶላርን ሓንቲ ነዊሕ ዓመታት ዝገበረት ትመስል ደብዳበን ንሓሙኽሽቲ ዝተቐየሩ ዝነቐጹ ፍየርታትን ጥራሕ ነበራ። እታ ደብዳበ ኣዝያ ማሕሚሓ ነበረት። ንጹር ኣድራሻ እንተረኸብኩላ ኢለ ከፊተያ። ቅድሚ 60 ዓመታት ዝተጻሓፈት ምዃና ምስ ረኣኹ ኣዝየ ተገደስኩላ። "ዝኸበርካ ማይክል" ኢላ እያ ትጅምር። ካብ ጓል ናብ ወዲ ዝተለኣኸት ናይ ፍቕሪ ደብዳበ እያ። "ደጊም ክትረኽበኒ ኢልካ ኣይትሕሰብ። ኣደይ ካብ ገዛ ምውጻእ ከሊኣትኒ እያ። ኣዝየ እየ ሓዚነ ዘለኹ። ንሓዋሩ ከፍቅረካ እየ" ዝብል ትሕዝቶ ዝሓዘለ ኮይኑ፣ "ኣፍቃሪትካ ሃና" ኢላ ድማ ትዛዝም። እንታይ ከም ዝኾንኩ ኣብቲ ሆቴል ከርክብ ኣይደለኹን። ምናልባት ግን በዛ ቁጽሪ ደዊልካ ክነዕልል ንኽእል ንኸውን ኢላ ቁጽሪ ቴሌፎን ጽሒፋትሉ ስለ ዝነበረት፣ በታ ቁጽሪ ደወልኩ። ነታ ዝተቐበለትኒ ሰብ ድማ፣ "ሃና ትበሃል፣ ትፈልጥያ ዶ ትኾኒ?" ክብል ሓተትኩዋ። "እዚ ገዛ ካብ ሓደ ስድራ ኢና ገዚእናዮ። ሃና ትበሃል ጓል ድማ ነይራቶም" ምስ በለትኒ፣ ከምዛ ዝጠፍአትኒ ኣፍቃሪተይ ዘናዲ ዘለኹ ህንጡይ ተስፋ ገበርኩ። "ኣበይ እዮም ገዛ ቀይሮም?" ኢለያ ተሃዊኸ። "ኦ፣ ቅድሚ 30 ዓመት እኳ እየ ዝብለካ ዘለኹ" ኢላ ንእለቱ ተስፋይ ኣብነነት። "እሞ ዋላ ናይ ሽዑ ቁሩብ ሓበሬታ ይብልክን?" ክብል ጠይቐያ። ነዲኣ ኣብ መእለዪ ሽማግለታት ከም ዘእተወታ ጥራይ እየ ዝፈልጥ ብምባል ስም ናይቲ መናበዪ ነገረትኒ። ናብቲ መናበዪ ሽማግለታት ምስ ደወልኩ፣ ቅድሚ ሒደት ዓመታት ከም ዝዓረፈት ድሕሪ ምሕባር፣ ጓላ ዘለቶ ቦታ ሓበሩኒ። ናብኡ ምስ ደወልኩ ድማ ንባዕላ እታ ጓላ እውን ኣብ መናበዪ ሽማግለታት ምህላዋ ተነገርኩ። እንታይ ዓይነት ናይ ጽሉላት ስራሕ እየ ዝሰርሕ ዘለኹ? ቅድሚ 60 ዓመት ዝተጻሓፈት ደብዳበን 3 ዶላርን ዝሓዘት መሓፉዳ ከርክብ ኢለስ ክንድዚ ሸንኮለል ኢለ ክድርብያ ተደናደንኩ። ደሓር ግን ስለምንታይ ከ እዛ ንእሽቶ ነገር ዓንቂፋትኒ? ምናልባት ናብ ዋናኣ ክትርከብ ደልያ ዶ ትኸውን? እቲ ከርክባ ዘለዎ ሰብ ድማ ኣነ ይኸውን ኢለ ሓሰብኩ። ናብታ ሃና ኣለቶ ዝተባህለት መናበዪ ሽማግለታት ድማ ደወልኩ። ለይቲ ምድሪ ዶ እንዳ ሽማግለታት ይድወል እዩ? ሰዓት 10 ምህላዉ ዶ ኣስተብሂልካሉ ኣለኻ? ብዝኾነ ቲቪ ትርኢ እንተሃልያ ክርእየልካ እየ ኢሉ ተገራጭዩ መለሰለይ። ምህላዋ ስለ ዘረጋገጽኩ ንጽባሒቱ ብኣካል ክኸይድ ብምባል ይጸውዓያ ኣይጸውዓያ ከይተገደስኩ ቴሌፎን ዓጽየ ከድኩ። ንጽባሒቱ መኪና ኣልዒለ ናብቲ ቦታ ኸይደ። እታ ጉዳየይ ዝሓበርኩዋ ኣላይት ድማ ሒዛትኒ ናብ ሃና ኸደት። ኣዒንታ ብልጭልጭ ዝበሉ ብሩራዊ ሕብሪ ዘለዋ ጸጉርን ምዉቕ ፍሽኽታን ዘለዋ ሰበይቲ እያ። መምጽእየይ ሓቢረ ኸኣ ነታ ደብዳበ ኣቐበልኩዋ። ንብዓታ መቆጻጸሪ ኣይነበሮን። ንሳ ምዃና ስለ ዘረጋገጽኩ፣ ንዓይ እውን ንብዓተይ ሰዓረኒ። ነዊሕ ድሕሪ ምስትንፋሳ ኸኣ፣ "እዚኣ እታ ናይ መወዳእታ ርክብና እያ ነይራ ምስ ማይክል። ሽዑ ጓል 16 ዓመት እየ ነይረ። ኣደይ ድማ ኩነታትና ስለ ዝፈለጠት ካብ ገዛ ምውጻእ ከሊኣትኒ። ቀልጢፍና ገዛ ስለ ዝቐየርና ድማ ደዊሉ ኣይረኸብክዎን ይኸውን። ከመይ ምልኩዕን ተፈቃርን ሰብ ነይሩ መሲሉካ'ዩ?" ኣብ ዝኽሪ ሰጢማ ስቕ በለት። "ሰሚዕኻኒ ኣለኻ፣ ንሱ ኣዝዩ ዓብዪ ሰብ እዩ ነይሩ። በጃኻ ብገለ ትረኽቦ እንተኾይንካ፣ ወትሩ ኣብ ሓሳበይ ከም ዝመላለስ ንገሮ ኢኻ። ክሳብ ሕዚ ኣዝየ እየ ዘፍቅሮ" ኢላትኒ ተንፈቕፈቐት። "ትኣምን ዲኻ? ንእኡ ዝትክእ ሰብ ስለ ዘየለ ክሳብ ሎሚ ኣይተመርዓኹን" ኢላ ንብዓታ ቀጸለት። ከምኡ ዓይነት ሰብ ክረክብ ክረክብ ኣይክእልን እየ ምስ በለትኒ ኸኣ፣ ኣነ እውን ንዘነበሮም ፍቕሪ ብግምተይ ክስእል ኣብ ሓሳብ ኣተኹ። ነታ መሓፉዳ እናመለሰትለይ ድማ፣ "ሓደራኻ እንተረኺብካዮ መጠን ክንደይ ከም ዘፍቅሮ ንገሮ ኢኻ። ኣብ ገለ መእለይ ሽማግለታት እዩ ዝህሉ ከምዚ ኸማይ" ኢላ ተወሳኺ ሸኽሚ ሃበትኒ። ነታ መሓፉዳ ኣብ ኢደይ ሒዘ ዘይበጻሕኽዎ መናበይ ሽማግለታት ኣይነበረንን። ኣብ ሓንቲ መናበይ እናኣተኹ ኸኣ፣ "እዛ መሓፉዳ ናይ ማይክል ክትኸውን ኣለዋ። በዚ ዘረፍረፍ ዝብል ቀይሕ ታንቴላ ኣላለየያ ኣለኹ። ኩሉ ግዜ እዩ ዘጥፍኣ። ኣነ ጥራሕ ሰለስተ ግዜ ረኺበ ሂበዮ ኣለኹ" በለኒ እቲ ዋርድያ። "ኣበይ ኣሎ ማይክል ሕጂ?" ተሓዊኸ ሓቲተዮ። "ብርግጽ እዚኣስ ናቱ ክትኸውን ኣለዋ። ኣነ ጽቡቕ ገይረ እየ ዝፈልጣ። ኩሉ ግዜ እዩ ዘጥፍኣ" ኢሉ ከላልያ ስለ ዝኸኣለ ዝተሓበነ ክመስል ዘረባ ኣናውሐለይ። "እሞ ሕጂ ኣበይ ኣሎ?" ክብል ደጊመ ጠይቐዮ። ብኣሞይ ኩላትና ተኣኻኺብና ከተማ ወጺና ነይርና። ፍሉጥ ሽዑ የጥፊእዋ ዝኸውን ሃለውለው ቀጸለ። "ሕጂ ጥራሕ ኣበይ ኣሎ? ቀስ በል ኣይትረበጽ። ንሱ ደኣ ኣበይ ከይህሉ? ተዓምጺጹ የንብብ እዩ ዝህሉ። ሙሉእ መዓልቲ ከንብብ እዩ ዝውዕል። ብስሩኸ ኣበይ ኢኻ ኸ ረኺብካያ?" ክብል ሕዚ እውን ሕቶ ኣንውሐለይ። ንዓቕለይ ዝፈታተን ዓጀውጀው ወሰኸ። ዋላ ሓንቲ ከይመለስኩሉ ኣፍጢጠ ጠመትክዎ። "ኪድ በል፣ ኣብቲ ቁጽሪ 8 ኣለካ" ዓባስ ኢሉ ኣፋነወኒ። ንሓንቲ ካብተን ኣላይት ረኺበ ምስ ማይክል ክተራኽበኒ ሓተትክዋ። "ኣብቲ መንበቢ ክፍሊ እዩ ዝህሉ። ሙሉእ መዓልቲ ምስ መጽሓፍ እዩ ቃልሱ።" ንሳ እውን መናውሒ ዘረባ ወሰኸትለይ። ብኢዳ ናብቲ ክፍሊ ምስ ኣመልከተትኒ፣ ንበይነይ ናብታ ክፍሊ ክኸይድ ጀመርኩ። "ጽናሕ ጽናሕ" ኢላ ሰዓበትኒ። ከይተገደሰትለይ ከኣ፣ "ኣቶ ማይክል፣ መሓፉዳ ኣጥፊእኻያ ዲኻ?" ክትብል ጠየቐቶ። ጅቡኡ ሃሰስ ኢሉ፣ "ኣንትወ ኣጥፊእያ እየ ሎሚ ኸኣ። ረኺብከያ እንተኾይንኪ መቸም ግድን መቑሽሽ ኣለኪ በላ። እሞ እዚ ጋሻ መሓፉዳ ረኺበ ይብል ኣሎ እሞ ርአያ እስከ" ኢላ ኣቐበለቶ። "እወ ናተያ፣ ዝሓተትካኒ መቑሽሽ ክበካ እየ" በለኒ። "ደሓን የቐኔለይ፣ ግና ኣድራሻ ክረክብ ኢለ ነታ ደብዳበ ምስ ኣንበብክዋስ" ኢለ ዘረባይ እንተይወዳእኹ፣ "ኣንቢብካያ?" ኢሉ ብስንባደ ብድድ በለ። "ይቕሬታ፣ ዋናኣ ክረክብ ኢለ እየ። በታ ቴሌፎን ከኣ ንሃና ረኺበያ" ኢለዮ። ትሕት ኢለ፣ "ሃና ኣላ ብህይወት? ከመይ ኢላ? ክሳብ ሕዚ ዶ ብጽብቕታ ኣላ? በጃኻ ንገረኒ" እናበለ ከም ቆልዓ ለመነኒ። "ከም ቀደማ ብጽብቕታ ኣላ" በልክዎ፣ ገጹ ከንብብ እናፈተንኩ። "ኣበይ ኣላ በጃኻ? ቴሌፎና ሃበኒ ክድውለላ። ኣዝየ እየ ዘፍቅራ ነይረ። ነዛ ደብዳበ ምስ ሰደደትለይ ኩሉ ሞራለይ እዩ ዓሪቡ። ክሳብ ሎሚ ኣዝየ እየ ዘፍቅራ። መተካእታ ስለ ዘይብላ ክሳብ ሎሚ ኣይተመርዓኹን" ምስ በለኒ፣ ዝሓልም ዘለኹ ኮይኑ ተሰምዐኒ። "እሞ ብኣካል ዘይወስደካ?" ኢለዮ። ፍቓዱ ከይሰማዕኹ ብግስ በልኩ። ተታሒዝና ድማ ከድና። እታ ኣላይት ሒዛትና ኸኣ ናብቲ ሃና በይና ኮይና ቴሌቪዥን እትርእየሉ ዝነበረት ክፍሊ ኣተና። "ሃና፣ ትፈልጥዮ ዶ ነዚ ሰብኣይ?" በለታ እታ ኣላይት ናብ ማይክል እናጠመተት። መነጸራ ኣመዓራርያ ጠመተቶ። ዋላ ሓንቲ ቃል ግን ኣየውጸትን። ማይክል፣ "ሃና፣ ትዝክርኒ ዲኺ? ኣነ ማይክል እየ" በላ። ብሓውሲ ሕሹኽሹኽታ "ኣይኣምንን እየ" በለት። ነቶም ቃላት ተጻዒራ ተውጾም ዘላ እናመሰለት። "ማይክል ማለት እቲ ናተይ ማይክል?" ከኣ በለቶ። ናብኣ ገጹ ድሕሪ ምስጓሙ ኸኣ ክልቲኦም ተሓቋቒፎም ሓደ ሰብ መሰሉ። ኣነን እታ ኣላይትን ንብዓትና ምቁጽጻር ሰኣና። "ብጽሓዮ ተይሉካ ዘይፍጸም ነገር የለን" በልኩ ሓውሲ በይነይ። ድሕሪ 3 ሰሙን ካብቲ መእለዪ ሽማግለታት ስልኪ ተደወለኒ። ማይክልን ሃናን ሰንበት ክምርዓዉ ስለ ዝኾኑ ከይትተርፍ ዝብል ድማ ነበረ። ኩሎም ማሕበረሰብ ናይ ክልቲኡ መእለዪ ሽማግለታት ዝተሳተፍዎ ኣዝዩ ዝገርም መርዓ ድማ ሓለፈ። ወዲ 79 ዓመት መርዓውን ጓል 76 ዓመት መርዓትን ድሕሪ 60 ዓመት ተራኺቦም ኣብ ዝተመርዓውሉ ልክዕ ከምታ ክፈላለዩ ከለዉ ዝነበርዋ ወዲ 19 ዓመትን ጓል 16 ዓመትን ይመስሉ ነበሩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ። ሰሰናዩ ንዓኹም።